ልብ ወለድ ዛንታ ወድረዛን ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቁባይን አዋሃሃድ ድምፂ ዮናስ መኮነን አቅረብቲ ኤሪ ዛራ ኢንተርቴይንመንት እቲ ኣቦቱ ሓጋይ ክኸውን ከሎ ኣብቲ ካልእ ክፋል ሃገሩ ኸኣ ክረምቲ ምዃኑ ፈሊጡ ናብ ክልቲኡ ቦታታት ብቐሊሉ እናተጓዕዘ ብዘመናዊ ኣገባብ ሕርሻ መሬቱ ሓሪሱን ዘሪኡን ኣብ ዓመት ክልተ ግዜ ምህርቱ ክሓፍዝ ከም ዝኽእል ዝፈልጥ ኤርትራዊ ዜጋስ ክንደይ ኮን ይኸውን? ኤርትራ ሃገርናኸ ብዘይካቲ ኣብ ውሽጢ መሬታ ዘሎ ዘይተኣደነ ሃብቲ ኣዋርቕን ማዕድናትን ጎረባብታ ንበይነን ዝጸቆ ዘለዋ ኩሉ ዓይነት ሃብቲ ባሕራን ከምኡውን ልዕሊ 1226 ኪሎ ሜትር ዝነውሓቱ ንኣላፍ በጻሕቲ ሃገር ከእንግዝ ዝኽእል ጽሩይ ገማግም ባሕሪ ከምትውንን ክሳዕሎም ድማ ዋላ ርብዒውን ይኹን ካብ ተፈጥሮኣዊ ሃብታ ክትጥቀም ዘይከኣለትን ሃገር ከም ዘላቶ ዝፈልጥ ኤርትራዊ ኸ ክንደይ ኮን ይኸውን? ብተወሳኺ ኤርትራ ሃገርና ሓንቲ ካብተን 13 ንዓለም ኣዝዩ ኣገዳሲ ዝኾነ እስትራቴጂካዊ ናይ ባሕሪ መጓዓዝያ መስመር ዝውንና ሃገራት ምዃናን ንዕኡ ንምሕላው ከዓ ብዘይ ዝኾነ ይኹን ሃገራዊ ረብሓ ብጉጉይ ኣተሓሕዛ ወትሩ ህይወት ንኸፍለሉ ከም ዘለናን እንፈልጥከ ክንደይ ኮን ንኸውን? ኤርትራውያን ሃብትን ትሕዝቶን ሃገርና ፈሊጥና ብግቡእ ክንጥቀመሉ እንተ ንኽእል ነርና ኸኣ ኣይኮነን ዶ ንዓና ንመላእ ቀርኒ ኣፍሪቃ ክንቀልብ ምኽኣልና ነርና ኢና። ልብ ወለድ ዛንታ ወድረዛን መበል 184 ክፋል ነፍስ ወከፍ ኤርትራዊ ዜጋ ኸኣ ከም ዜጋታት ባሕሬንን ስዑድ ዓረብን ጎይታ ሃብቲ መሬቱ ኾይኑ ቀሲኑ ብኸፉ ምተቐለበ እንተ ብሕምቀቱ እንተ ብኽፍኣቱን ብጉድለት ንቕሓቱን ግን ዕቑር ሃብቱ ገዲፉ ናብ ድኻታትን ሃብታማትን ሃገራት ዓለም ክስደድ ይረአሎ። እዛ ሃብቲ ሃገራ ብግቡእ ክትጥቀም ዘይተዓደለት ኤርትራዊት ምሕረት ኣረጋይ እውን ኣብ ኣፍ ደገ እንዳፀሃይነሽ ጭብጥ ኢላ ኮፍ ብምባል ብቑሪ እናተሓልበት ንፍርቂ ሰዓት ኣቢላ ምስ ተጸቤት ከዓ ሓደ ናብ ስራሕ ዝወፍር ተኸራይ ገዛ እንዳፀሃይነሽ ማዕጾ ኻንሸሎ ከፊቱ ወፀሞ ተጨቢጣ ከተንቀጥቅጥ ምስ ረኣያ ሰንበደ። ሰላም እንታይ ዝኾንክን ኢኽናደ ድማ በላ ናብ ኣቅርብ ኢሉ ሓደርካ ዘወደይ ንማቴዎስ የደለ ዘወደይ ብሩኽ በለቶ ምሕረት ክሳዳ አንቃሪራ እናጠመተት ዋ ንማቴዎስ ዳ ናይ ድሓን ለይቲ ምድሪ ደልያ ኽነወደ ብምባል ትኩር ኢሉ ጠመታ። ዳሓን እየ ዘወደይ ወላዲቱ እየ ብምባል ንሳውን ትኩር ኢላ ቁመንኡ ጠመተቶሞ ዋይ ጠላዕ ሰብኣይሲ ኣደ ይብለኒ በለት ብልባ ሕራይ ንዕነ በላና ውሽጢ እተዋ እዛ ብዜማን ከዘላ ገዛ መደቀሲቱ ናብኡ ኸይድክን ኳሕኳሓ ኢሉ ማዕጾ ኻንሸሎ ኣርሑላ ከደ። ምሕረት ኣረጋይ ናብ ካንሸሎ እንዳፀሃይነሽ ምስ ኣተወት ብቐጥታ ናብታ እትወዲ ዝሓበራ ገዛ ኸይዳ ማዕጾ መደቀሲ ወድረዛን ኳሕኳሕት እሞ ወድረዛን ተንሲኡ ምስ ረኣያ ሰንበደ። ማማ ናይ ድሓን ዳ ብንጉ መጺኪ ዋረዛ ናይ ድሓን እንድያ
ድማ በላ هوخيلو دحاني ماتيوس ودي قال يلن زودي رزنت من دحانيا ناب عدنا خير اللخمو نعني عد بوخان عد ديخان رايو خبلا كايمت ماتيوس ودي بلتو عين عينو انا تأمتت اوكي حراي دحان ماما لو مكوي تعمننيو قال معلتقين مس يخريه مس بلاخا كم يحيش الكاماتي وسودي بلتو و كم حيش ماما حراي بل كيدا انا دحان قن زودي بلايت دونجي خا قلت افكا اصلخا ختفلت مصا بمبال حقف هبيلا سعمتو صنح بالي كداني كغيرمو أبتوس كسكلك مسا خيد إيلوخا ملسا خيد تسبي بجامو نخغير معصو مدك أسيو عصو ودرزان بتبتب كدانو غيرون قصو تحسيبون مسودة مسديو أن عللو كابت أبا أبند أبتوس عداغ حموس بسحو أبتغى بيت كريستيان أندا سلاسين أب كلب من إسيات ووكمان مالت وطاتوش وندوش كلب محبر زركب قفح قصر عداغ حموس أب قزي درق عداغ خبتي نيرو دحرنا صنت جن مدبر أوتوبسات يخينو عيوان فانديان حاخورات ألن حمدن زشتت عداغ حموس دم بأنسساتا سلازنبرا بخل ملكعتات ود سبريغا حزوزو عللون زحادرلون من نهاريا كخون أي قبوني نيرو مخنياتو حاقاي بدورونا كرمت بچقا سبز شجر زي متشو سلازخونا زخونا يخون كاب صحي مسللن كاب زناب معقلن مون يبلون ود رزان نولاديتو ناب حنتي عدو خالا إنا بلا فوتورينا السبز عد ملاز نبرا سلام زتتصحفا حاسا السماياوي زحبرا عباي أبتوس مرح واديبا بغتا ناي مقعز حساب كفيلو خا قبليت أتحزا دحر قرب دقايقا فوتورينو ما عصعصو نغي مسبلا أوتيستا مالت مرح مكينا بعوتا اتأبقون ولاديتو كوفيلو ندي باقو أبي فليتكيا نمنتاي كمس أدربي خلنا خيركي إزوخ لعمتاتك نمنتاي ولاديتي مخانك زي نقركني كوميلو دخ حتى نو مالي ساقبش انكت كتحمم نو حجسي حتاني أتصبي غامس حاويت كأسيلا خالق زيز حتى بمبال ننفس حتيتو بعلو كملس زصنحه ودرزان كاب غن اديو بدديلو بقامو انا خير ماما سناي غعزو تشاو بلا فوتورينو نغياشو ناي مغعزيا واغا زخفل تحاغاغازن مرح مكينا مالتيو كتكايد ماتي وسودي واي اذا اتوبس تبغيش هذا بمبال قولح ملح بلت محرات مستسسرقات تطمتو زنبرت ودا تمعراريا كوف مبالا باهيلوا سلاز صنحه هو تبغسالات ماما مس بلا اب قدمي ادويلو خا مست ليلي قمتو صبلل سلاز بلا كسادا انقعريرا بمطمات حرايل كيد زودي صلاي خايخيد أجرونجي خاجن قلتيف كعد خاطر مصا زودي إذا ناي عدو خالاتو بستسقيلكا أوربا سومو ورد مسبلكا ناب صداماي ገጽካ ተጠዊኻ ነታብ ቅድሚኻ ኣብ በሪሕ ጎቦ ተደኪና ዘላ ትምዕት በሃል ዓዲ እግራ ምስ ሓለፍካ ዘላ ዓዲያ ዓዲ ባሕሩ ዓድና ዘወደይ ከይትዱንግ ምጻኢኻ ማቲ ወስወደይ دحان زودي بمبال تنسيا حاقفة سعمتو محرت أرقاي ود حاقفة بمحاز نوح تمسل زبلتكا
أتماما كخيد بلي أبتوبس كو تبقيسا مس بلا فنوتمو ود رزان بقويا كابتا دروك تنقساقس جمرت أبتوبس زليلو مس ورده نابت موصئ نايت اند أبتوبس قصو كخيدن كلو تمسكن كتكنا نمرت عدي انكو عنا زودي بقحدي أنا يدي خاي لحقفا بلا خصعمو بقعكني تمسكنكي إنا بلت بيت مسكوت نايت أبتوبس تقلقلا كساب كابعين تاز سور قويلا تأمتتو ود رزان شعو سمعون ماتيلو سلز سمعه نسمعون كركب بعبي دما دهاي كرار عركوك حتى تلو مقدو نابحس حز قصو أغنع اتا محرز تسافرت أبتوبوس كاب قصر عداغ حموس وصيا ጉዕዞ አመሽ ጀመረት ከ ልብ ምሕረት ህርመታ ክትውስኽ ተፈለጣ ገና አቤታ ከይበጽሐት ከ ረዓደት እወ አታሒዳ ከመይ ገርኤ ንገዛና ንዓድናን ዝረአዮም ድሮቱ ግዳይ ኣብ ኩሉ ተወዚዑ ተሰሚዑ ይህሉ እዩ ዋይ ኣጓላት ዓድና እኳ ክደርፋለይ ጀሚረን ኾና أرنا تسدل يخون نهاف تحوي جن كم يجري حي كرأي ودي نخون دزكي هذا أكل مشتر كاو حبيب مخدي أنت يكون يبلني بتصير في الموقع تندو يتحرق النخوي يفتح عنا دامبر موقع الحمد لله يوقعني يقبعني وأنا قدام واي أنت فتار بوي أنا ستقداولي كنت يخفيو واي بنا حانت معالت سحتانسي هيوتي مولو أبسقاي نبرا له واي أنا تكاليت قايم حويسي إيه لو دخرج مكة نعخان تزي فتون أول عدنا هيك قدماني كقدم تزي بلسي أبزل له شجرة مودو كنره حيوكا نبقى زي كيدني كما يجرن بينين هفتخ الرأيو تغيلا نبقى زانا يزخيدن بر قزاي سي كيدني شعو نبقى زانا تقوعي عبقن مياينا بشاين كم داس مرت حفتي زبالتني أو قرط دافي محرت كل منا ينبر نعيزي يكون اسنياينا بشاين رؤيخا يغرق الدبل اللي يخون واي أنت جورج صابوي بعل خاب ألهن إلى محرت أرجاي بتنا بعدا مسملست أب حدرك كجات ما زخل شجر تج النغا أن حسبت كلا تكيت كندو غتاري عن الدي إلو فوتورينو تسقع بلامو سنبدت نتا ودرزان أغريسو مسحبا أب كناتا زغوصرتا قبلتكا قلت فيلا قناتا فاتحة هابتو توزعوس تبتينوس مالتيو قداولي جنباري مالتيو بالهاني كاب دنجت أدحنني مالتيو فوتورينو رئي أبيلو تكيتا مسملسلا محرت بيت مسكوت تغلقلا نابتت أتحساتو تحلف زنبرت برسحتن بإرقانن زدبنن زتقلالت أن منادق جزاو تأسمرا أنات أمتت دحان كوني بالي أسمرا ستاريت كوداي دحرحي كندينا كي ملسكي بلت بتحد دمسي اتا محرز تسافرت تأبتوبوس كابلوكو أسمرا ناب عد تخلا جزا مسوسات نخم بعل عد قعداد سلع دعرو شكتي زعما سلع عدتات حليفة عبتا 36 كيلومتر كابس مرار حقا التركب كاتما دوار وامس بسحت
ኣብ ኣፍ ደገ ሓንቲ ድኳን ደው በለት እሞ ፎቶሪነ ብጉያ ወሪዱ ናብታ ድኳን ብምእታው ሓደ ሳንጣ አንጠልጢሉ ምስ ተመልሰ ኣውቶቡስ ጉዕዛ ቀጸለት። ድሕሪ ድባርዋ ዝኣተወታ ዓዲ ድማ ሓልሓለ ነበረት። ኣውቶቡስ ጉዕዛ ብምቕጻል ተራ እምኒ፣ ጒላ፣ ሸኻ ወዲ ብስራት ወይ ግና ባይለ ሓሊፋ ኣብታ ካብ ኣስመራ 60 ኪሎ ሜትር ርሕቓ እትርከብ ብቤት ትምህርቲ ቅዱስ ጊዮርጊስ ማለት ሳን ጆርጆ እትልለ መዲና ኣውራጃ ሰራየ ዝኾነት ከተማ መንደፈራ በጽሐት። ኣውቶቡስ ኣብ ፊት ባር ሞሞና ደው ምስ በለት ከዓ ኣውቲስታ በቐጥታ ወሪዱ ናብቲ ባር ኣተወ እሞ ዝተፈላለየ ሸቐጣ ዝሓዙ 3-4 ዝኾኑ ቆልዑ ናብታ ኣውቶቡስ ብምድያብ ማስቲካ ማስቲካ ኣሎና ማስቲካ ፉል ኣሎ ውዒ ፉል ሎተሪ ለና ሎተሪ ለና ሎተሪ ወዘተ እናበሉ ነተሳፈርቲ ሓተቱ። ድሕሪ ቁሩብ ደቃይቕ መርሐ መኪና እናስሓቐ ምስ ተመልሰ ኸኣ ፎቶሪኖ ነኺዶ ኩላትና ኣለና ዲና ብምባል ንፎቶሪኖ ተወከሶ። አንዲያማ ወለና ምስ በሎ ማዕጾ ኣውቶቡስ እናዓፀወ ኸኣ ኣውቶቡስ ካብ መንደፈራ ተበጊሳ ናብ ዒላ ኣኪላስ ኣተወት። ካብኡ ጉዕዛኣ ብምቕጻል እምኒ ሓይሊ፣ ሸኻ እያሞ፣ ደንጎሎ ሓሊፋ ናብታ ካብ ከተማ ኣስመራ 88 ኪሎ ሜትር ርሕቓ እትርከብ ዓደልገስ ዝተባለት ዓዲ መሰንቆልቆለት። ዝሓወይ ኣብ ዓደልገስ ዶ ከተውርደኒ በለቶ ምሕረት ንፎቶሪኖ። ከባቢ ሰዓት 1 ናይ ድሕሪ ቀትሪ ኣቢሉ ይኸውን ከዓ ኣብታ ኣብ ወረዳ ማይ ጻዕዳ ካብ ዓዲ ባሕሮ ዓዳ 1 ኪሎ ሜትርን ፈረቓን ንወገን ምዕራብ ርሕቓ እትርከብ ዓደልገስ ዝተባለት ዓዲ ምስ በጽሐት ዘንቢላ አንጠልጢላ ቀልጢፋ ካብ ኣውቶቡስ ወረደት ምሕረት። ዋይ ኣታኸመይ የረዳየ ሕይን ኣብቲ ዓድና ዝኸዶ ወይ ኣነቱ ጉደይ ወይ ኣነ ቅርስስቲ ብምባል ኣብ ወሰን ጽርግያ ደው ኢላ ናብ ኩሉ ኣንፈት ኣማዕደወት ምሕረት። ምስቲ ዝነበረ ማርማር ዝብል ዘቃጽል ፀሓይ ቀትሪ ግን ዋላ ሓደ ሰብ ዝንቀሳቐስ ስለ ዘይነበረ ብዘይካ ኣብ ትሕቲ ጽላል ገረብ ደው ዝበሉ ሓደ ክልተ እዱግ ምንም ዝንቀሳቐስ ፍጡር ኣይረአየትን። ምሕረት ኣረጋይ ከይፈተወት ሰላሒላ መገዲ ዓዳ ተተሓሕዘቶ። ከባቢ 500 ሜትሮ ምስ ተጓዓዘት ድማ ኣብ ሓንቲ ካብተን ክልተ ዓበይቲ ዲጋታት ዓዲ ባሕሮ ስለ ዝበጽሐት ናብኡ ተኣልያ ካብቲ ባሕሪ ዝመስል ማይ ዝመልአ ዲጋ ገጻ ተሓጽበት። ምሕረት ኣረጋይ እንደገና ጉዕዛኣ ብምቕጻል ናብታ ዓዲ ብቱግ እትበሃል ተወሊዳ ዝዓበየትላ ሓንቲ ክፋል ዓዲ ባሕሮ ኣተወት እሞ ንገዝኦም ኣማዕድያ ምስ ረኣየታ ኣብ ረኻ ረድረድ ኢልዋ አንቀጥቀጠት። እናበለት ኣብ ቅርዓት እንዳባሓጓ ምስ ሓንቲ ኸንዳኣ እትኸውን ቆልዓ ሓንዳይ ክትጻወት ዝጸንሓታ ጓላ ሓንዳያ ደርብያ ብጉያ መጽያ ተሓቕፈታ። ወይ ትርሓስ ጓለይ ኢላ ምሕረት እውን ሓቒፋ ሰዓመታ። ከመይ ኣለኺ ትርሓሰይ ናፊቅኒ ዲኺ በለታ ነቲ ወንጨርጨር ኢሉ ዝነበረ ፀጉሪ ርእሳ እናዳሰሰት ምሕረት ብርእሳ ናይ እወታ ምልክት ምስ ረኣየታ ኸኣ ዋይ ጓለይ ትናፍቕኒ ወቲ ትርሓሰይ ኣነስ ንፈቐቢለክ እንዴ ማዕረይ ኢላ እንደገና ጥዋ ቀቢላ ሰዓመታ። ዋይ ተመስገናታ ኣቡነ ዝግቦይ
እንኳዕ ገጽ ደቀይ ዳግም ኣርኣኻኒ ብምባል ናብቲ ኣብ ትሕቲ ገዝኦም ዝነበረ እንደ ኣቡነ ኣብይዝጊ ዝበሃል ዓብ ማይ ጸሎት ዘለዎ ክልተ ቤተ ክርስቲያን ዓዳ ገጻ ተደፍአት። ሓውኺ ኸደኣ ናበይ ከይዱ ትረሓስ ጓለይ በለታ ሽዑ ምሕረት ነቲ ሓቒፋታ ዝነበረት ጓላ ከብቲ ማይ ከስቲ ናብ ሩባ ማይ ዱፋ ወሪዱሎ ሕረይ ማዕረይ ኣብሻይ ከላዱ ኣደያ መርዓያ ዘላ ዋይ ናይ መምህር ኣሎ ድዩ ኣብ ዓድና ሓተተት ምሕረት ናብቲ ሓቒፋታ ዝነበረት ጓላ ደኒና እናጠመተት እንዳመን ምዃኑ ሳይፈልጦን የብሻይ ሓቅኺ ንስኽ ደኣ ኣበይ ክትፈልጥዮ ጋሻ ንኽዛ ጓለይ እንዳመን መርዓዩ ኣብዛ ዓዲ ዘሎ ዘጓለይ ብርኽቲ ብምባል ናብታ ምስትርሓስ ክትጻወት ዝጸንሓታ ቆልዓ ጠመተት ምሕረት መርዓ እንዳቦይ ንጉስ እዩ ምስ በለታ ኸኣ ዋይ ሕራይ ጽቡቕ በድንዒ ምስትርሓስ ጓለይ ከድክን ኣብሻይ ውላ እሞ ምሕረት ትደሃየክላ ኢልክን ፀውዓ ዛ ጓለይ ብርኽቲ ብምባል ካብቲ ሒዛቶ ዝመጸት ባንን ሓለዋትን ሓሓዲአን ሃበተን ትራሓስን መሓዛን ብዝተዋህብኦ መቕሽሽ ተሓጒሰን እናጎያ ምስከዳ ምሕረት ኣረጋይ ኣብቲ ተወሊዳ ዝዓበየትሉ ገዛ ወለዳ ንበይና ተረፈት እሞ እዋይ ሃፍተሲ እንታይ ኮን ይብለኒ ይኸውን ሕይ ካብ ካልእ ሰብኣይ ወሊዳ ኢሉ ዶ ይፈትሓን ንኸውን ዋይ እዙሲ ኣይውዕሎን ግዲ ኸውን ዋይ ደቀይ ሒዘ መእብሰት ኮይነ ክነብር ማለት ድዩ ዋይ እዙሲ ብፍጹም ኣይውዕሎን እዩ ብሓደ ኣፊቱ ክፈትሓኒ ዋይ ኣንታ እንተውዒልዎ ኸ እንታይ ዝገብሮ ደኣ ዋይ ኣንታ ጆርጅስ ኣቦይ በዓልኻ በላ ድሕነኒ ሰብኣያ ሰጊግዋ ይተብለኒ ብምባል እንደገና ብሓዳራ ተጨነቐት ምሕረት ማኣብሰት ሰብኣይ ዘይብላ ሰበይቲ ማለት እዩ ገጽ በዓል ቤታ ንምርኣይ እውን ኣዝዩ ኣፍርሓን ኣሕፈራን ማቲዎስ ወደይከ ንዓምሳይ ንበር ተበልክዎስ ሕራይሉ ዶ ይመጸለይ ይኸውን ብምባል ብበዓል ቤታን ብወዳን ተጨኒቓ እናሓሰበት ከላኻ ማዕጾ ኸንሸሎ ገልጠም ክብል ሰማዓቶ እሞ ጓል ሰረትክንከ ብምባል በተግበለት ብስምባደ ብቐታ ተንሲኣ ናብቲ ማዕጾ ገጻ እናጠመተትካ ኣብሻይ መጽያ ኢላ ኣጸብዕታ ከራተመት ወዲ ረዛን ንምሕረት ምሰፋነወ ንስሞን ዓርኩ ንምርካብ ብቐታ ናብ ሓስሓስ ገጽዩ መሪሹ ኣብ ቤተ ክርስቲያን እንዳ ስላሴ ተሳሊሙ በታ ኣብ እግሪ ሓስሓስ ዝነበረ ቦጥ ማይ ዝመልኣሉ ባስካ ኣቢሉ ዓቐበት ሓስሓስ ምስ ደየበኻ ብቐታ ናብቲ ብየማናይ ወገኑ ዝነበረ ቤተ ክርስቲያን እንዳ ኣቡነ ተክለ ሃይማኖት ከይዱ እናተሳለመ ኣጋጣሚ ስምዖን እውን ክሳለም ኢሉ ናብኡ መጸሞ ንወዲ ረዛን ኣብ ቀጽሪ ናይቲ ቤተ ክርስቲያን ክሳለም ምስ ረኣዮ ሰንበደ እዋይ ሰብ ቀደም ኢታ ወዲ ረዛን ዓርከይ ብእንዳ ጸኒሕካ ድማ በሎ ተገሪሙ ዋታ ስኸምበር ብየን ጸኒሕካ እውይ ስሞነይ ብምባል ወዲ ረዛን እውን ሰንበደ ኣነ ደአና ኸ ክረክብ ኢለ ሰባሕ ገዝጊሰ ናብ ጣባ ገጸ ይኸይድ ኣለኹ
وانسخا خدا تسالم الكاري انا زمصيكا وابن تكل ሃይማኖት ሎሚ መዓልቲ ዲ በሎ ስምዖን በተአጋጣሚ ተገሪሙ ኖ وانا دا سلام عليكم كل متى نسخنا بس مره خمس مصاكا تمال سلسمع خويا ناخا خركب لنا باخنا مصا خلخو نغره مغد يابز سلام تعالي وكيفك سلام لي كله بولو ودرزان بمنكبو انا قنص هو اتا خمي كميدا علو زغاط امتا ودرزان عركي او حتى تسمعون ون الناس حقا وا انت يفليت الكان يغا ومره كويس قرب وتخميك اللي خيوت قال كله وكميك اللي غبا بمبال ودرزان سمعون عندنا حقفمو دغاغيموم تسعامو تمالي مسئل له سمعس حج خريك لي ناب غزاكم زخي زلخو نسخه خدا صباح مدرنا بيت خير الله بولو ودرزان نابتا بغوبታት ማይ ጭወት ማለት ማይ ጭወት ገጻት ቅልቀል ዝነበረ ፀሐይ ንጎ እና ጠመተ ጎቦታት ማይ ጭወት መንጭ ናይቲ ዝዓበ ሓደ ካብ ሰለስተ ሩባታት ከተማ አስመራ እዮም እዚ ቦታ እዚ ብልምዲ ማይ ጭወት ተባሂሉ ዝጽዋዕ እዚ ሩባዚ ካብ ጎቦታት ማይ ጭወት ተበጊሱ ናብ ማይ ጥምቀት ገጹ ዝውሕዝ ሓጋይን ክረምትን ዘይቋርጽ عبروا بكتم أسمرا ينيرو كسعلومون حزب كتم أسمرا عامتاوي أب بعل تمكت كابتا أب كبابي بحت مسكرم زل علا ماي تمكتيو ماي دقام زنت سقو اتجوز بالسموخا بتوم قوال ماي جوات كم أون ود ماي جوات إلوم زفكرو دق أبات 4 أسمرا كادم بقالز متصشفاتو كابت وطا دقم شويم يوصلهم سلازنبرو ماي ጭወት ኢሎም ከም ዝሰመይወዩ ቢያታ ማለት በአፈ ታሪኽ ዝንገር እቶም ክልተ ካልኦት ዓበይቲ ሩባታት ከተማ አስመራኻ ማይ ሸኻፍርትትን ማይ መዳገትን እዮም ዝባሃሉ በቃ ትማሊ ናብ ገዛና እቱ ምስበልኩ ማማ ዘጋጠመካ ነገር ነጊራትንስ ከደቀስኩ የሓዲረ ወድረዛና ዓርከይ እንህሉ خلካኻ ከምዛ ቀዲመ ዝበልኩኻ ክረኽበካ ኢለንጊ ህገስጊሰ ዋታ ታይዳሉ ኸጋጢሙካ ከመይ ይኾይኑ ወንታ የሰምዕ ዘለኹ ረዘነ ሲያኽ ዘመድካ ኮይና ጸኒሓ ምስ በሎ ስምዖን ህው ኺሉኻ ወድረዛን ርእሱ ደፊኡ ትንበለ ኢታ ወድረዛን ዓርከይ ድሕሪ ዝኹሉ ኮለልን ሃንቀውታን ወለድኻ ብምርካብካ ክትዕጎስ ኣለካ እምብርታይ ዘቓዝን ኣለካ ዋጆ ኸባ ድማ በሎ ስምዖን ኣመንኩቡ ጠብጠብና በለ ወለደይ ስረኺበ ሰማ ዓርከይ እንታይ ሞ ካብኣቶም ዝዓበየት እንዶጥፊ ረዛነይ ስእን ኣለኹ ስምዖን ሓወይ هو أتا ود رزان عركي ولد غادو يعبي خانم مخابر رزانت مبع نعبا تمسكن بل رزانت انت غادتكو رزانت يتمتص ماما خيدا كن ماما يتمتصني يا اخي نعبا قدفكم يتبل يا اخي تا ود رزان حول بولو سمعون نابت بيت كريستيان قصن زمصا زنبرا كلت عدتات ان طمته نو أنا خبر الزاني زعبيه بالليل سومن حوي بينا يملك عمو وتوم زي فولت أمن زي عبينن ولدي كابتا خنددين أبوين بعبي دما أفكاري تيكوين زعبية نرزاني كعبي زي كون كم يجيرو خون نرزاني زودادر أبي وتي يلن سمون عركي ترد أن وجهها مسبلو ገጹ እስራብ ቢሉኻ ስምዕት ወድረዛን ካብ ገጹ ምስነበበ ስምዖን ደኒኑ ትንበለ ንሓናይ ሙዕጂ ናብ መቓብራደይ በረኽትን ክበጽሕ ካይደኒ ምስ በሎ ወድረዛንካ ተተሓሒዞም ናብ ጎቦ ሓደራ እዝጊ
ማለት መቓብር እንዳ ማርያም ገጾም መገዶም ኣቕንዑ። ንሓፂር መገዲ ትሚሎም ምስ ተጓዕዙኻ ስማዕ እስኪ ስሞን ዓርከይ ኩራር ዓርከይ ብኸመይ ተሰዊኡ ምስ በለው ወዲ ረዛን ብሃንደበት መስዋእቲ ኩራራ መነጊር ወይሉ ስምዖን ሰንበደ እዋ ኩራራ ከም ዝተሰወዳ ብኸመይ ፈሊጥካ እታ ወዲ ረዛን ዓርከይ እምባዕ ድማ በሎ ቅልጥፍ ኢሉ እቲ ወዲ ኣህዱ ንኩራራ ዝኾነ ዓርክኻ ብዛዕባ ጅግንነት ኩራራ ክነግረካ ከሎ ሰምዕ ሰብ ይነጊርኒ ምስ በሎኻ ሶሪ ወዲ ረዛን ዓርከይ ኦ ኩራራ ዓርክና በጃ ህዝብን ሃገርን ብጅግንነት ሓሊፉ እዩ በሎሞ ርእሱ ብእወታ እናነቕነቐ እቲ መስዋእቲ ኣዝዩ ዝፈትዎ ዓርኩን መተዓቢቱን ደጊሙ ዘረጋገጸ ወዲ ረዛን ክነብዕ ምስ ጀመረ ስምዖን ብቐጥታ ሓቒፉ ኣበዶን ኣጸናንዖን ሶሪ ይቕሬታ ማለት እዩ ኣታ ወዲ ረዛን ዓርከይ ብኩራራ ዓርክናዳ ክንሕበን እምበር ክነብዕ ዘይግባአና ንሱም ብሬንን እኮ ንፈታውን ጸላእን ኣብ ግንባር ቡሬት ዛሪቦም እዮም ኣታኹሱ ንበይኒ ነይሩ እኮ ኢሉ ነቲ ዓርከይ ብሬን ክትንቁ ኸላ እዛ ትትኩስ ዘላ ብሬን ናይ ሓውሽላ ኢልና ኢና ናይ ኩራራ ምዃና ፈሊጥና ንፈልጣ ነርና እኮ ኢልኒ ካልእ ንኣሃዱ ሙሉእ ዝምግብ በብዓይነቱ መግቢ ናብ ድሕሪ መስመር ሰራዊት ኢትዮጵያ ኣትዩ ብለይቲ ኣስቤዛ መንዚዑ እኮ እዩ ዘምጽእ ነይሩ ንሱ ዘይኮነ ንሞት ዝፈርሓስ ሞትያ ንኩራራ ትፈርሑ ኢሎም እዮም ዘዕልሉ ነይሮም ወዲ ረዛን ዓርከይ ኩራራ ቅያ ጅግንነት ገዲፉ እዩ ሓሊፉ ያኽ